ሰላም፣ ከመይ ቀኒኹም ፍቱዋት ተኸታተልቲ መደብ ፊዮሪና፣ ብፍላይ ድማ ጋሻ ፊዮሪና። ሎማዓንቲ ሓደ ጋሻ ዓዲመልኩም ዘለኹ። ምስዚ ጋሻና ዝተፈላለየ ዕላላት ክንዕልል ኢና። ንሕና እውን ዝተፈላለየ ኣርእስቲ እንዳልዓልና ክንሓቶ ኢና። እሱ እውን ንዓና ዝኸውን መልሲ ክህበና እዩ። ንስኹም እውን ምሳና ካብ መጀመርያ ክሳብ መወዳእታ መደብና ምሳና ክትጸንሑ እንዳዓደምኩ ብቐጥታ ናብ ዕላልና ከብለኩም። ሕራይ ዶክተር፣ መጀመርያ ዕድሜና ኣኽቢርካ ንዓና ንፊዮርና ዝተፈላለየ ምኽርታት ክትህበና ብምምጻእካ ኣዚና ነመስግነካ። Thank you. ሕራይ፣ መጀመርታ ሽምካን ድሕረ ባይታኻን ከተላልየና። ሕራይ፣ እሺ፣ ኣነ እውን በዚ ዝገበርኩምለይ ዕድመ ብጣዕሚ እየ ዘመስግን። ቀጥታ ኣብቲ ዕላለይ ክኣቱ ኸዓ ኣነ ዶክተር ጸገዝኣብ ገብረዝጊ እየ ዝበሃል። ዝተወለድኩሉ 1984 ኣብ ጽብራ ዝበሃል ንኡስ ዞባ ሻምብቆ፣ ዞባ ጋሽ ባርካ፣ ካብ ክልተ ሓረስቶት እየ ተወሊደ ዓብየ ማለት እዩ። ክሳብ ናይ ትምህርቲ፣ ኣብቲ ግዜ እቲ ብዙሕ ናይ ትምህርቲ ዕድል እኳ እንተዘይነበረ፣ ግን ኣብ እዋን ናጽነት ስለ ዝነበረ፣ ትምህርቲ እውን ኣብ ምቅልቃሉ ስለ ዝነበረ፣ ክሳብ ትምህርቲ ዝጅምር ኣብ ጉስነት እየ ተበጊሰ ማለት እዩ። ስለዚ ምስታ ናይ ምዕባይ ሓፍተይ ነይራትኒ፣ ምስ ምዕባይ ሓፍተይ ኣብ ጉስነት 1 ዓመት፣ 2 ዓመት ዝኸውን ድሕሪ ምጉሳይ፣ ብ1992 ንቀዳይ ክፍሊ ኣብ ቤት ትምህርቲ ቀዳይ ደረጃ፣ መባእታ ትምህርቲ ሻምብቆ ተማሂረ ማለት እዩ። ብድሕሪኡ ስድራይ ናጽነት ስለ ዝነበረ ናብ ሊባን ዝበሃል ዓዲ ሒዞምኒ መጺኦም። ኣነ ኸዓ ቀዳይ ክፍሊ ተማሂረ ንሊባን መጺአ። ትምህርተይ ኣብኡ መባእታዊ ትምህርተይ ወዲአ። ኣብ ጂነር እውን ሕምብርቲ ዝበሃል ዓዲ እዩ ተማሂረ። ኣብ መጨረሻ ኣብ ሃይ ስኩል ማይ ነፍሒ ሰከንዳሪ ስኩል ኣብታ ማእከል ናይታ ኮሌጅ ዘላ ወዲአ ማለት እዩ። ብድሕሪኡ ካብቶም ካብ ኣካዳሚያዊ ትምህርቲ ንሳዋ ዝወረድና 17 ዙርያ ን12 ክፍሊ ንምቕጻል ንሳዋ ወሪደ። ኣብ ሳዋ ኸዓ ከም ኩሉ መንእሰይ ኤርትራ ግቡእ ዝኾነ ትምህርቲ ቀሲመ። ብ2004 ማይ ነፍሒ ኮሌጅ ኣትየ ኣምሪሐ ማለት እዩ። ካብኡ እቲ ዝምረጽ ዓውደ ትምህርቲ ናብ ሜዲስን እዩ። ናብ ሜዲስን መሪጽና። ካብኡ ሜዲስን ከዓ ኣብ ኦሮታ መጽየ። ብ2013 ከዓ ብመዓርግ ዶክተሬት ተማሂረ ተመሪቐ ማለት እዩ። ሕራይ። ሕራይ ዶክተር፣ ገለ ካብቲ ኣተዓባብያኻ እኮ ቁርተይ ነጊርካና ኢኻ። ሕጂ ኸዓ ሓተካ ደልየ ዘለኹ፣ ኣተዓባብያኻ ከመይ ይመስል? ምስዚ ናይ ሕጂ ዘሎ ጸጋታት ናይ ትምህርቲ ከመይ ይመስል? ሕጂ ከም ዝበልኩኺ መጀመርያ ኣብ ተስዓታት ማለት እዩ፣ ኣብ እዋናት ናጽነት ስለ ዝነበረ መንግስቲ ኤርትራ ከምቲ ዝድለ ትካላት ትምህርቲ ክሃንጽ ኣይከኣለን። ምኽንያቱ ከምዚ ኩላህና ንፈልጦ ኣብ መግዛእቲ ስለ ዝነበርና ማለት እዩ። ግን ልክዕ ምስ ኣተወ ኣብ 91 ተቐዳዲሙ ህዝቢ ምንቃሕን ህዝቢ ምምሃርን ስለ ዝነበረ እቲ ዕላማ፣ ኣብ ነፍሲ ወከፍ ከባቢታት እንተ ሓመቐ ዓድታት ተጠርኒፈን ክመሃራሉ ዝኽእላ ቦታታት ቤት ትምህርቲ እንዳሃነጸ ስለ ዝበለ ማለት እዩ። ብድሕሪኡ ትምህርቲ ንክጅምር ምስቲ ዓቕምታት ናይቲ ቤት ትምህርቲ፣ ቁጽሪ ናይ ድልየት ናይ ትምህርቲ ዘይመጣጠን ስለ ዝነበረ፣ ዳርጋ ብዕጫ ኢና ጀሚርናዮ ማለት እዩ። ከምዚ ናይ ሕጂ ኣብ ዝኸድካዮ ኣብ ጎረቤትካ ቤት ትምህርቲ ኣይኮንካን ትምሃር ማለት እዩ። ስለዚ ኣጋጣሚ ኮይኑ ኣነ እታ ዕጫ ሽዑ በጺሓትኒ፣ ኣነን ምዕባይ ሓብተይ ኢና ጀሚርናያ። እታ ምዕባይ ሓብተይ በታ ዕጫ ተሪፋ ክሳብ ሕጂ ኣብ ሓዳር ኣላ፣ ኣይተማሃረትን ማለት እዩ። ኣነ ግን በታ ዕጫ ምስ መጻኹ ትምህርቲ ቀጺለ። ኣብቲ ትምህርቲ እውን ከምዚ ዝበልኩኹም ኣነ ካብ ሓረስቶት ናይ ዕድል ትምህርቲ ዘይረኸቡ ስድራ ቤት ስለ ዝተፈጠርኩ ወይ ዝተወለድኩ፣ ኣብቲ ናይ ድሌት እቲ ርድኢት ናይ ትምህርቲ ስለ ዘይነበሮም ብዙሕ ክደፋፍኡኻ ከምዚ ናይ ሕጂ ኣብ ትምህርታዊ ታሽሙ ብዙሕ እዚ ጸጋታት ንብሎ ዘለና ብዙሕ ኢንቨስት ስለ ዝገብሩ ስድራና ነቲ ትምህርቲ ብቐሊሉ ክንዕወተሉ ንኽእል ኢና። ኣብቲ ንሕና ግን ድፍኢት ናይ ስድራ ቤት ስለ ዘይነበረ ንስኻ ብዙሕ ብድሆታት ከም ዘሎ ትርዳእ ማለት እዩ። ምኽንያቱ ሶሻል ሳፖርት የብልካን፣ ፋሚሊ ሳፖርት የብልካን። ስለዚ እቲ እንኮ ናትካ ድሌትን ናትካ እንታሽሙ እዩ ዝኸውን። ልክዕ ብኸምኡ መጠን ከኣ ኣነ ድሌት ነይርኒ ካብ መጀመርያ። ስለዚ ከምቲ ናተይ ድሌት ከኣ ትምህርቲ ኣትየ ምስ ቀጸልኩ እውን ኣይሓመኩን። ባዕለይ ንነብሰይ ኢንካሬጅ እንዳገበርኩ ኣብዚ ደረጃ በጺሐ ማለት እዩ። መታይ ዶክተር፣ ምስጢር ናይዚ በጺሕካዮ ዘለኻ ደረጃ እንታይ እዩ? እወ፣ ልክዕ፣ ጽቡቕ። ምስጢር ናይ ዝኾነ ህይወት፣ ናይዚ ኣነ ጥራሕ በጺሐ ዘለኹ ዘይኮነሲ፣ ምስጢር ናይ ኣብ ህይወት ኣብ ሓደ ደረጃ ክትበጽሕ፣ እቲ ቀንዲ ምስጢር ኣነ ዝብሎ፣ በዚ ናተይ ዝተመክሮ ማለት እዩ፣ ድሌት እዩ። እቲ ሓደ ቀዳመይቲ ድሌት ክትህልወካ ኣለዋ። ድሌት ክንብል ከለና ግን ንስነ ድሌት ጥራሕ ኣይኮነን። ዝኾነ ወላዲ ወዱ ኢንጂነር ክኾነሉ ደሊ፣ ዶክተር ክኾነሉ ደሊ፣ ወላ ፓይለት ክኾነሉ ደሊ፣ ግን ድሌት ጥራሕ ኣኻሊ ኣይኮነን። ኣብቲ ድሌት ከኣ ናይ ብሓቂ ድሌት ድዩ? ተግባራዊ ዝተሓወሰ ድሌት ድዩ ኢልካ ክትብሎ ትኽእል ኢኻ። ምኽንያቱ ድሌት መዓልታዊ ዝኹሕኩሓካ ኣብ ርእስኻ ነገር እዩ። ኣብ ርእስኻ ዝኹሕኩሓካ ቀጻሊ፣ ኣነ ከምዚ ክኸውን እየ፣ ኣነ ሃፍታም ክኸውን እየ፣ ኣነ ፓይለት ክኸውን እየ፣ ኣነ ዶክተር ክኸውን እየ፣ ኣነ ኢንጂነር ክኸውን እየ ዝብል ድሌታት ኣብ መዓልቲ ክልተ ሰለስተ ግዜ እንድሕር ኩሓኪሕካ፣ እቲ ናይ ብሓቂ ድሌት ኣለካ ማለት እዩ። እንተዘይኮይኑ፣ ኣነ ዶክተር ክኸውን እየ ኢልካ ኣብ 6 ወርሒ ድሌትካ ትዝክሮ ተኾንካ፣ ኣብዚ ውሽጢ 6 ወርሒ ካልእ ሓሳባት ክመጸካ እውን ይኽእል እዩ። ስለዚ ድሌት ንብሎ ሓንቲ መገዲ ሒዝካ ነታ ንስኻ ትደልያ ነገር ክትሃርም ማለት እዩ። ስለዚ ኣብዚ ተጥፍኦ መሰናኽል፣ ኣብዚ ተጥፍኦ መስዋእቲ ብዝኾነ መልክዕ ማለት እዩ፣ ኣዝዩ ብዙሕ እዩ ማለት እዩ። ስለዚ እሳ ኸ ንኣብነት ኣነ ድሌት ነይርኒ ኢለ፣ ካብ ወዲ ሓረስታይ እንድሕር ኮንካ ኸዓ፣ በቲ ድሩት ኣፍልጦ ዘለዎም ኣብ ትምህርቲ ወይ ናቶ ረብሓ ዘለዎ ስለ ዝጎድል፣ ናትካ ድሌት ከ እንታይ ክኸውን ኣለዎ ማለት እዩ? ክትዓጸፍ ክኽእል ኣለዎ። ስለዚ ንሳቶም ኣብ ሓግዘኒ ጥራሕ ኢልካዮም ክሕግዙኻ ጥራሕ እዮም ዝኽእሉ እምበር፣ ከምዚ የድልየ ኢሎም ቅድሚ ኩነት ክሕግዙኻ ኣይክእሉን እዮም ማለት እዩ። ስለዚ እዚ እቲ ሓደ መሳልል፣ ካብዚ ሕጂ ዘሎ ጸጋታት ናይ ትምህርቲ ሓደ መሳልል ዝነበረ ናይ ኩሉ መንእሰይ ኣብቲ ግዜ እቲ ዝተወልደ ማለት እዩ። ዋላ እውን ገለ ጎረባብቲ ድዮም ኣብቲ ዘለኻዮ ኮሚኒቲ ወይ ከዓ ኮማዊ ቦታ እንታይ ይብለዋ፣ እንታይ እዚ ትምህርቲ ሸይጣውንቲ፣ ኣብቲ ግዜ እቲ ዝብለኩም ዘለኹ 91 ገለ ንጅምር ከለና፣ እንታይ ትምህርቲ ሸይጣውንቲ፣ ጓል ከ እንታይ ትምህርቲ ፍሊጥዋ እዩ፣ ገለ መለ እንዳተባሃለ ብዙሕ ነቲ ጉዕዞኻ ዘዓናቕፍ ዓይነት ዘረባታት ኣሎ። እዚ እውን ሓደ ብድሆ ስለ ዝኾነ ክሰግሮ ኣለካ። ብኸመይ ክሰግሮ ኢኻ? ናትካ ብልሒ፣ ናትካ ታሽሚ ዝደለ ማለት እዩ። ስለዚ ኣብ ርእሲኡ እናነቕሓኻ እናተምሃርካ ክትከይድ ከለኻ እቲ ሃቡኒ ናይ ምባል ዓቕምኻ እንዳታሽሙ እንዳጎደለ ስለ ዝኸይድ፣ ካብ ኣነ ከምዚ ኢለ ዝልምን ኢልካ ባዕልኻ ሓርኮትኮት ኢልካ ክሰርሓሉ ትኽእል መገድታት እውን ተናዲኻ። ስለዚ ንሕና ዳርጋ ብኸምኡ ኢና መጺና ማለት እዩ። ኣነ ክመጽእ ከለኹ ሲ ብዙሕ ናይ ኣብ ርእሲ ቤት ትምህርቲ ዝምሃሮ ብዙሕ ስራሓት እንዳሰራሕኹ፣ ከም በዓል ሚኒማለ ድዩ፣ ፍረታት ናይ ጸጋዊ እናሸጥካ ድዩ፣ ኮታስ እዚ ብዚ ቤት ትምህርትታት ዝግበር ልክዕ ከምቶም ሓደ ክልተ ከጂ ከምኡ ዝገብሩ ከምኡ እየ ነይረ ማለት እዩ። ስለዚ እዚ ዓይነት ብድሆታት ነይርዎ። ካልእ ከምቲ ዝበልናዮ እቲ ቤት ትምህርታት ከምዚ ሕጂ ኣይኮነን፣ ኣብ ነፍሲ ወከፍ ዓዲ ተሃኒጽልካ ሃይ ስኩል፣ ሚድል ስኩል ገለ። ሽዑኡ እዛ ሕጂ ንኣብነት ማይ ነፍሒ ዝብለኩም ዘለኹ፣ ካብታ ኣነ ዝተወለድኩላ ዓዲ፣ ካብዛ ሊባን ንብል ዘለና 13 ኪሎ ሜተር እያ። ስለዚ 13 ኪሎ ሜተር ክትምለስ ክትከይድ፣ ስለምንታይ ኣብ ማይ ነፍሒ ተሃኒጹ እንድሕር ኢልና፣ እዘን ከባቢ ዓዲ ሃሎ ዘሎ፣ ዓዲ ገብራይ ዘሎ፣ ዓዲ ክፈለት፣ ክትመብሊዕ፣ ባርዳ ዝበሃላ እዘን ኩለን ሕምብርቲ ዓድታት እቶም ተምሃሮ ኣብኡ ኣብ መንጎ ክኾነሎም ማለት እዩ። ስለዚ እዚ እውን ንባዕሉ ሓደ ካብቲ ብድሆታት ዝነበረ እዩ። ሕጂ ግን ኣብቲ ዓዲ ድሕሬና ተሰሪሑ ሃይ ስኩል ኣብቲ ታሽሙ እዩ ዘሎ ማለት እዩ። ስለዚ ምስዚ ናይ ሕጂ ዘሎ ጸጋታትን ምስ ናይ ቀደም ዘሎ ጸጋታትን ክነረኣያ ከለና ኣዝዩ ፍልልይ ኣለዎ። ኣዝዩ። ሕጂ ሓንሳብ ሓንሳብ ክትሪኦ ከለኻ፣ ኣብ ትምህርቲ ንእሽተይ ቃንዛ ኣገዳሲ ኮይኑ ይስምዓና ኣነ። ምኽንያቱ እቲ ቃንዛ ኣዝዩ ሃሳይ ክኸውን የብሉን፣ ከጉድመካ ዝኽእል ቃንዛ ክኸውን የብሉን፣ ርእሰ ተኣማንነት ዘጉድል ቃንዛ ክኸውን የብሉን። እንተኾነ ግን ላዕልን ታሕትን ቁሩብ ሓርጎጽጎጽ የድሊ ኮይኑ ይስምዓና ኣነ ሕጂ። ምኽንያቱ እንድሕር ከምኡ ኮይንካ እቲ ናትካ ትርጉም ዕላማ ትደኽሞ ዘለኻ ክርዳእካ ዝኽእል ማለት እዩ። እንተዘይኮይኑ ሕጂ ስድራኻ እልቢ ዘይብሉ ገንዘብ ኢንቨስት እንዳገበሩልካ፣ እልቢ ዘይብሉ ሓገዛት፣ ላፕቶፕ ሕጂ ከምዚኣ ትርእያ ዘለኻ ታሕትያ ዘለኸ መሳርሒ ናይ ትምህርቲ እውን ኣይነበረን ኣብቲ ግዜ እቲ። እተን እንኮ ኣብ ላይብረሪ ትረኽበን መጽሓፍቲ እየን። ሕጂ ግን ዲጂታል ላይብረሪ ኣሎ፣ ሞባይል ኣለካ፣ ላፕቶፕ ኣለካ። እዚ ዘሎ ጸጋታት ሕጂ ምስኡ ሰማይን መሬትን ፍልልይ ኣለዎ ንኽብል ስለ ዝደለኹ ማለት እዩ። ስለዚ እዚ ናይ ሕጂ ዘሎ ጸጋታትን እቲ ናይ ቀደም ክዝክሮ ከለኻ፣ ኣነ ሕጂ ስለ ዘይገልግለና እቲ ናይ ቀደም ተዘይዘከርና ይሓይሽ እየ ዝብል። ምኽንያቱ ሕጂ ኦረዲ ንዑ ባይፓስ ጌርና ስለ ዝመፀና፣ ዝኾነ ካብዚ ናህና ትምህርቲ ዝመሃር እዩ ዝብሎ ሰብ የለን። ግን እቲ ቀንዲ ዋና ነገር ኣብዚ ጸቂጠ ክዛረበሉ ዝደሊ እቲ ድልየት ማለት እዩ። ድልየት ማለት ክንፈልጦ ኣለና። ድልየት ጥራሕ እኹል ኣይኮነን። ድልየት ኣብ ሰሙን ክልተ ሰሙን ዝዝከር ዘይኮነ፣ መዓልታዊ ኣብ ርእስኻ ዝኩሕኩሓካ ነገር እዩ። ስለዚ መዓልታዊ ኣብ ርእስኻ ዝኩሕኩሓካ ነገር ከተግብር ከኣ ዝጽግመካ የለን ማለት እዩ። ስለዚ እታ ካልኣይቲ ኸዓ፣ እታ ካልኣይቲ ናይ ዝኾነ ህይወት ክትዕውት ትኽእል ማለት እዩ። ጥራሕ ኣብ ትምህርቲ ዘይኮነ፣ ኣብ ህይወትካ ናትካ ዕውት ሰብ ንክትከውን ትሕግዝካ ኣነ ዝብላ ዲሲፕሊን እዩ፣ ወይ ከዓ ነብሰ ምግታእ፣ ነብሰ ምቁጽጻር፣ ሰልፍ ኮንትሮል። እዚ እዩ እቲ ንሰብ ትሕትና፣ ትሕትና፣ ቀጻሊ ትሕትና ክህሉ ኣለዎ። ትሕትና እንድሕር ዘይብልካ፣ ነብስኻ ክትቆጻጸር ድሕር ዘይትኽእል ኮንካ፣ ኣበይ ትኣቱ፣ ኣበይ ትወጽእ፣ መዓስ ትኣቱ፣ መዓስ ትወጽእ ዘይትፈልጥ ኮንካ፣ ኣብ ዓወት ክትበጽሕ ሽግራት የጋጥም ማለት እዩ። ስለዚ ንሕና ኩሉ ግዜ እንታይ ክንገብር ኣለና? እታ ትሕትና ትበሃል ክትህሉ። ትሕትና ናይ ምንታይ ኢኻ? ትሕትና ብዙሕ ዓይነት ትሕትና እዩ ዘሎ። ትሕትና ናይ ኣኽብሮት ወለዲ ኣሎ። ትሕትና ናይ መካየዲ ኣሎ። ትሕትና ናይ ገንዘብ ኣጠፋፍኣ ኣሎ። ትሕትና ናይ ሓሻሽነት፣ ትሕትና ኮታስ ነብስኻ ምግታእሲ ኣዝዩ ኣገዳሲ እዩ ማለት እዩ። ስለዚ ነብስኻ ክትገትእ ተኾንካ ብዙሓት መገድታት ኣለዉ። ብዙሕ ሎማዓንቲ ተዛሪብና ኣይንውዳእና፣ ግን እቲ ዝሓሸ እንታይ እዩ? ሓደ ድልየት ክህልወካ ኣለዎ፣ ካልኣይ ከዓ እቲ ትሕትና ክህልወካ ኣለዎ። ኣብ ርእሲኡ ከዓ ተግባራዊ ክትከውን ኣለካ። ምኽንያቱ እቲ ስኻ ቀጻሊ ትሓስቦን ትሓልሞን ሲ እንዳተግበርካዮ ክትከይድ ኣለካ። ለብዘበን እንታይ ገይረ ንኣብነት ቀዳማይ ብልጫ ተወሲድካ ንዓመታ እንታይ ኢኻ ክትደሊ? ዩኒት ትወስድ፣ እታ ትመጽእ ዘላ ኮሌጅ ትኣቱ፣ ኮሌጅ ምስ ኣተኻ ትምረቕ። ተመሪቕካ ጥራይ እኹል ኣይኮነን ኣብ ትምህርቲ ኢንፋክት። ምኽንያቱ ሓደ ሰብ ተማሂሩ ዶክተሬት ኣቢሉ ወይ ኢንጂነር ኣቢሉ ነዛ ህንፃ እዚኣ ብኸፊል ክሰርሕ እንተዘይክኢሉ ኢንጂነር ኣይኮነን ማለት እዩ። ወይ ሓደ ሓኪም ተባሂሉ ብኸፊል ሓደ ሕሙም ክሕግዝ እንተዘይክኢሉ ወይ ዝኾነ ኣርት ናይ ሕክምና በዓል መጥባሕቲ ዝኣመሰለ እንድሕር ዘይገይሩ ሲ ዶክተር ጥራሕ እኹል ኣይኮነን ማለት እዩ። ስለዚ ስኻ እንታይ ማለት እዩ ትዕውት ንብሎ ዘለና ቀዳይ ደረጃ ወይ ቀዳይ ዲግሪ ሰቒልካ ጥራሕ ዘይኮነ እቲ ቀዳይ ደረጃ ወይ ዲግሪ ሰቐልካያ ከዓ ተግቢርካያ ዶ? ዋና ነገር እሱ እዩ። ንኣብነት ሞባይል ክሰርሕ ተር ኮንካስ ኤሌክትሪካል ኢንጂነሪንግ ዘበለ ሰብ እንድሕር ሰሪሕዋ ኮይኑ ልክዕ ኣፕላይ ገይርዋ ኣሎ። ስለዚ ዝተምሃሮ ትርጉም ገይሩሉ ኣሎ ማለት እዩ። ስለዚ እቲ ትምህርቲ እዚ እቲ ዓወት ዝበሃል ንዓይ ማለት እዩ። እምበር ሓደ ሰብ ዩኒቨርሲቲ ወዲኡ ዲግሪ ምስ ኣበለ ድሓር እቲ ስርሓቱ ካብ ምሁራን ዘይፍለ እንድሕር ገይሩ ንዓይ እዚ ዲግሪ ሰቒሉ ኣይብሎን እየ ማለት እዩ። ስለዚ እቲ ዓወት ንብላ ዘለና ምልእቲ ዓወት ስጋብ ተግባር ማለት እዩ። ስለዚ ኣብዚ እንድሕር ክትበጽሕ ኮንካ እቲ ምስጢር ናይቲ ዓወት እንድሕር ክንዘራረብ ኮይና ከዓ መንገድታት ናይቲ ዓወት ከተተግብር ክትክእል ኣለካ ማለት እዩ። ሓደ ካብቶም መንገድታት ዝበልናዮም ድሌት እዩ። እቲ ናይ ብሓቂ ድሌት ክንብሎ ዝጸናሕና፣ እቲ ካልኣይ ዲሲፕሊን እዩ። እቲ ሳልሳይ ከዓ እቲ ናትካ ድሌት ቀጻሊ ከኩሕኩሕካ ክኽእል ኣለዎ። እናሻዕ ከኩሕኩሕካ ኣለዎ፣ መዓልታዊ፣ ዓመታዊ፣ ትውድእ ማለት እዩ። ስለዚ ኣብዚ ደረጃ እዚ እንድሕር ዘይጌርና ግን ክንዕወት ኣይንኽእልን። That's why ዝኾነ ክገብር እየ ዝብል ሰብ ይዕወት እዩ እንድሕር ሪኢኹሞ። በዘን ንብለን ዘለና ኣካይዳ ማለት እዩ። ሕራይ የቐንየልና ዶክተር ጸገዘኣብ፣ ክሳብ ሕጂ ክትዕልለና ዝጸናሕካ ዕላላት ኣዝዩ ምቁር እዩ ነይሩ። ግን ሰዓትና ኣኺሉ ስለ ዘሎ ቀዳማይ ክፋሉ ኣብዚ ክንዓጹ ኢና። እምበኣር ፍቱዋት ተኸታተልቲ መደብ ፊዮሪና፣ ዕላልና ጌና ቀጻሊ እዩ። ንሎማዓንቲ ኣብዚ እኸለና፣ ኣብ ዝመጽእ ሰሙን ካልኣይ ክፋሉ ሒዘልኩም ክቐርብ እየ። ክሳብ ሽዑ ግን ቻው።